ኢትዮጵያ ለሙጉን ከምትማሊ ንሰላም ዘለው አመርገጺ አይተለወጠን ዝወሉ ወሃው ቃል ሚኒስትር ጉዳያት ወጻይ አምባሳደር ዲና ሙፍቲ ሁሊ መልእክተኛ ቀርነ አፍሪካ አብ ህብረት አፍሪካ ዝኾኑ ኦሊሰንጎ አባሳንጆ አብ ሀገርና ዘካይድዎ ዑደት ኢትዮጵያ ብጽቡቅ ከምትርዮ አፍሊጦም በኢትዮጵያ በኩል ምንድነው ያለው አቋም ከተባለ እኛ ቦገን ኢትዮጵያ እንታይ ይዘሉን ተተባሂሉም ሐድሽ መርገጽ ይብናል ንሰላም እንቅፋት ዝሆኑ ነገራት ዝጠፉ ለማንገድታት ክፍጥር እንዳል ዝብል ኢትዮጵያ ለምሁን ከምትማሊ አፍሪካዊ ጸገም በአፍሪካዊ ፈታህ ብዝብል ቋም ዝተቀበልና ይሆንም ተመለክተኛም አብ ኢትዮጵያ ዘሎ ሐቅ እናጣላለ ሽርከብ ስለዚህ እንታይ ሪዮም እንታይ ተገንዚቦም እንታይ ኸሪው ይደሉ ዝብል ቀድም ኸብል አብዝኸድዎው ኪያዶም ሪና ንሰርሐ ይኸውን ዛዕባ ሰላም ናትናን ናይ ኩሉ ጊዜም አጀንዳ ናይ ሰላም ጉዳይ ኢትዮጵያ ሁሉ ጊዜ ማጀንዳው አብቀረባውን ናብ ኢትዮጵያ መጽየም ምስምክትል ቀደማይ ሚኒስተር አይተደመቀ መኮንን ዘተዘካየዱ ፍሊ መልእክተኛ ቀርነ አፍሪካ ጄፍሪ ፊልትማን ካብ ኢትዮጵያ መስተመለሱ ጽቡቅ ዝበሃል ጸብጻብ መቅረቦም እቶም ወሃብ ቃል ገሊጾም እዚ መተው መጨረሻ ላይ ናብ ኢትዮጵያ መጽየም ድህርም ምላሶም ሁነታት ኢትዮጵያም በግቦ አሪቦም ያም በፍላይ ጥፋታት ጉጅለ ህወሓት በዝርዝር አሪቦም ያም ስቴትመንት ተሰጥቶበት ሁኔታ ነው ያለው ኒው ሰው አሜሪካን ንትርፊ ፖለቲካ ከትብል ኢትዮጵያ ካብ አግዋ በመውጣ መፍረራ ሐሲዒቡ አሜሪካ ዚን ተዳጌራ በአማይታ ሽሐት ዝቆጸሩ ኢትዮጵያውያን ከምዝ ጉዱ መከተል ቀደማይ ሚኒስተርን ሚኒስትር ጉዳያት ወጻን አይተ ደመቀ መኮንን ንፊልትማን ከምዘርድዎም አብርዮም አጓል ሰስፔንሽን አሜሪካም ለኢትዮጵያ ካብ አጓ መውጻም አብ ኢትዮጵያ ዘሎ ሰፊ ህዝብ ዝጎደም ኻኑ ሐሊፉም አማንጎ ርከብ ኢትዮ አሜሪካም ዝጸንሐ ታሪኻዊ ዲፕሎማሲያዊ ርከቡን ይሐርፍ ፍዩ ዝብልያም ገለጻ ገረምላ ሚል ነገር ነው የገለጹላቸው በተመሳሳይ አተባባሪ ህጹጽ ሀገዝ ውደው ህብረት መንግስታት ማርቲን ግራፊት አብ ኢትዮጵያ ዝነወረም ጻንሒት ስለ ሰብአዊ ሀገዝ ገለጻ ዝተገበረሎም እንትኸውን ግብረ ራዕዲ ህወሓት ትረድኤት ብግቡእ ከይበጽሕ ዝገብሮ ዘሎ እኩይ ስራሕ መብርሂ ከም ዝተውሃቦም ተገሊጹ አባሪ ማርቲን ግሪፍት መጥቷል ማርቲ ግሪፊት ወን በተደጋጋሚ ናብ ኢትዮጵያ መምጣውም ይፍለጥም በዛዓባም አዋሃባ ሰባብ ረዲት ገለጻ ተባይቦም ለም በዛዓባም አዋሃባ ሰባብ ሐገዝ ዘተዓናቅፍ ዘለም ግብራ አድህ ወሓት ኸምዝ ኾነም ገለጻ ተገይርሎም ይም ናብነት ካብ መንጎ ሰባብ ሐገዝ ዘመላልሳም ተሽከርከር ወሕዳ ጥራሐይም ተመሊሰን ካሎት አወይን ታሪፈን እቲ ጉጅለ ራዕዲን ንወታደራዊ መንቀሳቀስ ትቀመሉ ኸምዝ ኾነ ተገሊጹሎም ይም ዘረፋ የተሞላበት ሬፕ የተሞላበት መሆኑን ነው የገለጹላቸው አብቀረባዋን ዝወጽ አዋጅ ህጽጽዋን በዝምልከት ዕላሙን አተገባብሩን ከመይ ከም ዝመስል አውሽጥ ሀገር ዝርከው ዲፕሎማሲኛታት ገለጻ ተገይርሎም ይሎም ወቅታዊ ሁኔታን በሚመለከት የዚህ ያስቸኳይ ጊዜ አዋጅ መውጣቱ ይታወቃል ዋናው ሁኔታት በዝምልከት አዋጅ ህጽጽዋን ከምዝ ወጽ አይፍለጥም አብዚ ዘለው ዲፕሎማቲክ አባላት ዝተፈላለዩ ሀገራት በሚኒስትሪ ፍትሒ ዶክተር ጌዲዮንን አምባሳደር ሬድዋን ሁሴን አቢሉም መብርሂ ተዋሂቦም ብሎም ዝኾነ ትኹን ሉዓላዊት ሀገር ነጻነታም አብ ዝተደፈረለው ዋን አዋጅ ህጽጽዋን ናይ ምእዋጅ መሰል ይኹን ግዴታ ከም ዘለዋም ትሕዝቶቲ አዋጅ ከመይ ከም ዝትግበር ዓለም ለኻዊ ትካላት ሕግን ደንብን ኣኽቢሮም ክንቀሳቀሰሎም ዝኾነ ይኹን ኣካል ልዕሊ ሕጊ ይኮነን ዝብል ነገር በግቡእ መብርሂ ተዋሂቦም ይለውን ነገር በደንብ ነው የተብራራላቸው መንግስቲ ኢኮኖሚ ንምምሕያሽ ብርክት ዝበሉ ስራሕትና ሰርሐ ዝርከብ እንትኸውን ኣብ ዘሕለፍናዮ ሶምን ምስ 50 ዝኾኑ ሰብ ሃፍቲ ጀርመን ዘተ ከም ዝተኻየደ እውን ተገሊጹ